ሰላም ንዓኹም ይኹን ዝኸበርኩም ተኸታተልቲ ድንቂ ሜድያ። ኣብ ጉዕዞ ህይወትና ኣብ ከባቢና ብዙሓት ዘገርሙን ዘስተምሙን ነገራት ንርእን ንሰምዕን ኢና። እንተኾነ ካብ ነብስና ከይረሓቕና ብዛዕባ ኣብ ኣካላትና ዘለዉ ኣደነቕቲ ሓቅታት ንፈልጥ ግን ውሑዳት ኢና። ንሎሚ እምበኣር 12 ኣገረምቲ ሓቅታት ብዛዕባ ኣካላት ሰብ ዝበልናዮም ትሕዝቶታት ሒዝናልኩም መጺና ኣለና። ሰናይ ምክትታል። Familiar, you're familiar. So if you don't know by now, then you should probably get familiar. Get familiar. ቁጽሪ 1፣ ኣካልና ብምሉኡ ዘድልዮ ኦክስጅን ይኹን ኒትሬንትስ ካብ ደም እዩ ዝወስድ። እቲ እንኮ ካብ ኣካልና ምሉእ ደም ዘይበጽሖ ክፋል ኣብ ዓይንና ዝርከብ ኮርንያ ኮይኑ፣ ዘድልዮ መጠን ኦክስጅን ድማ ብቐጥታ ካብ ኣየር ይወስድ። ቁጽሪ 2፣ DNA ጀነቲካዊ ሓበሬታ ዝኽዝን ብማይክሮስኮፕ ጥራይ ክረአ ዝኽእል ዝተጠናነገ ኣስካላ ዝመስል ቅርጺ ዘለዎ ክፋል ዋህዮ እዩ። ናይ ሓደ ሰብ DNA እንተዝዝርዘር ወይ ድማ እንተዝዝርጋሕ ነይሩ፣ ንውሓቱ 10 ቢልዮን ማይልስ ወይ ከኣ 16.1 ቢልዮን ኪሎ ሜተር ምኾነ። እዚ ማለት ካብ መሬት ናብ ፕሉቶ በጺሑ ይምለስ። ቁጽሪ 3፣ ካብቶም ማክሮሞለኪዩልስ ተባሂሎም ዝፍለጡ ንኣካላትና ዘቕሙ ባእታታት ሓደ ስብሒ እዩ። ብገምጋም ድማ ኣካልና ሸውዓተ ሳሙና ከስርሕ ዝኽእል ስብሒ ይውንን። ቁጽሪ 4፣ ንምርምርን ንኻልእ ስራሕን ናብ ጠፈር ዝለኣኹ ጠፈርተኛታት ከም ዘለዉ ይፍለጥ እዩ። ኣብቲ ኣብ ጠፈር ዝጸንሑሉ እዋን ድማ ኣብ ኣካላቶምን ጥዕናኦምን ለውጥታት ይረአ። ካብቲ ዘገርም ቁመቶም ዝያዳ መሬት ኣብ ጠፈር ክሳብ 2 ኢንች ወይ ድማ 5.1 ሰንቲሜተር ክውስኽ ይኽእል። ቁጽሪ 5፣ ምራቕ ወይ ጥፍጣፍ ኣብ ኣካልና ዝስራሕ ዝበዝሐ ክፋሉ ብማይ ዝቖመ ኣብ ምሕቓቕ መግብን ምሕያኽን ምውሓጥን ዝሕግዝ ፈሳሲ እዩ። ሓደ ማእከላይ ዝበሃል ሰብ ኣብ ዕድሚኡ ምሉእ ዘፍርዮ ምራቕ ከኣ ክልተ መሐንበሲ ጋብላ ማለት ስዊሚንግ ፑል ክመልእ ይኽእል። ቁጽሪ 6፣ ኣሰር ኣጻብዕትና ዝተፈላለየ ስለ ዝኾነ ገበነኛታት ኣብ ምርካብን ኣብ ፌርማን ንጥቀመሉ ኢና። ከምቲ ናይ ነፍሲ ወከፍ ሰብ ኣሰር ኣጻብዕቲ ዝተፈለየ ዝኾነ፣ ናይ ነፍሲ ወከፍ ሰብ ኣብ መልሓሱ ዝርከብ ነጠብጣብ ድማ ዝተፈለየ እዩ። ብተወሳኺ፣ መልሓስ እታ ዝተረረት ጭዋዳ ካብ ኣካላትና ምዃና ኸ ትፈልጡ ዶ? ቁጽሪ 7፣ ሜጋፒክስል ንጻረ ናይ ዲጂታል ካሜራ ንምልካዕ ንጥቀመሉ መዐቀኒ እዩ። በዚ ኣገላልጻ ድማ ንጻረ ናይ ሰብ ዓይኒ 576 ሜጋፒክስልስ እዩ። እዚ ምስታ ናይዚ እዋን ዝበለጸት ሞባይል ዝኾነት ኣይፎን 11 ፕሮ ማክስ ክነጻጸር እንከሎ 48 ዕጽፊ ይኸውን ኣሎ ማለት እዩ። ቁጽሪ 8፣ ኣፍንጫና ኣብ ምስትንፋስን ዝተፈላለዩ ጨናታት ኣብ ምሽታትን ዝሕግዝ ህዋስ እዩ። ፍሉይነት ናይ ኣፍንጫና ክሳብ 1 ትሪልዮን ዝተፈላለዩ ጨና ከለሊ ይኽእል ምዃኑ እዩ። ቁጽሪ 9፣ ልቢ ሞተር ናይ ኣካልና እናተባህለት እትግለጽ ደም ኣብ ምጭንጓዕ እትዓዪ ኣብ ጸጋማይ ኣፍ ልብና እትርከብ ኣካል እያ። ህርመት ናይ ልቢ ኣብ ደቂቕ 72 ክኸውን እንከሎ፣ ኣብ ምሉእ ዕድመ ናይ ሓደ ሰብ ከኣ ልዕሊ 3 ቢልዮን ግዜ ትሃርም። ቁጽሪ 10፣ ወቕዒ ልቢ ንልብና ደምን ኦክስጅንን ዝቕርብ ኣርተሪ ማለት ሻምብቆ ደም ምስ ዝዕበስ ዘጋጥም ሓደገኛን ክሳብ ሞት ከብጽሕ ዝኽእልን ሕማም እዩ። ብመሰረት ሓደ ጀርመናዊ ዝገበሮ መጽናዕቲ፣ ብወቕዒ ልቢ ናይ ምጥቃዕ ተኽእሎና ካብ ካልኦት መዓልታት ብዝያዳ ኣብ ሰኑይ ይልዕል። ቁጽሪ 11፣ ቁመት ናይ ሰባት ኣብ ነንሓድሕዶም ክፈላለ ይኽእል እዩ። ሓደ ሰብ ቁመቱ ካብ ኣብ ግዜ ምሸት ንግሆ ክትንስእ እንከሎ ዝያዳ ይነውሕ እንተበልናኩም ከ? ቁጽሪ 12፣ መቸም ሰዓል ዘይተጠላቕዮ ሰብ የለን። ብጸረርታን ቃንዛ ርእስን ዓራት ክሳብ ትሕዝያ ትገብር። ብተወሳኺ ሰዓል ብሓደ ቫይረስ ዝመጽእ ሕማም እዩ ዝመስለና። እንተኾነ 100 ዝተፈላለዩ ሰዓል ከስዕቡ ዝኽእሉ ቫይረስ ኣለዉ። በሉ ክቡራት ተኸታተልቲ፣ ኣብ መወዳእታ ድማ ከም መቑሽሽ ሓንቲ ኣገራሚት ኢልና ዘደለናያ ኣላ። ንሳ ኸኣ መልሓስካ ንደገ ኣውጺኻ እንከለኻ ከተስተንፍስ ኣይከኣልን እዩ። እዋ ኣንታ ንስኻ ዓውን እውን እስከ ይትበል፣ መልሓስካ ኸኣ እትዎ። መልሓስካ ንደገ ኣውጺኻ ምስትንፋስ ደኣ ይከኣልን ፈረቓን እምበር ኣየናይ ከቢድ ጉዳይ ኮይኑ። እዛ ዝገበርክያ ንኻልእ ኣይነግረልካን እየ፣ ላይክ ኤንድ ሳብስክራይብ ጥራይ ግበር። እምበኣር ክቡራት ተኸታተልቲ፣ ብዘቕረብናዮ መደብ ተማሂርኩምን ተዘናጊዕኹም ክትኮኑ ተስፋና እዩ። ሰሰናዩ ንኹልና፣ ብሩህ ቅነ።